ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም፣ ከመይ ትኾኑ ዝኸበርኩም ተኸታተልቲ ሲነማ ሰመረ ኢንተርቴይንመንት? ንሎሚ ሓደ ጋሻ ሒዝናልኩም ቀሪብና ኣለና። ጋዜጠኛ ኣማኑኤል በርሀ። ምስ ኣማኑኤል በርሀ ኣብ ዝተፈላለዩ ኩርናዓት ኣተኲርና ንውሕ ዝበለ ዕላል ክህልወና እዩ። ሰናይ ምክትታል ክኾነልኩም ድማ ንምነ። ፈለማ ንጋዜጠኛ ኣማኑኤል በርሀ ዕድሜና ኣኽቢሩ ኣብ ስቱድዮ ሲነማ ሰመረ ኢንተርቴይንመንት ተረኺቡ ብዛዕባ ተመክሮ ከካፍለና ፍቓደኛ ስለ ዝኾነ ብሽም ተኸታተልቲ ናይዚ ቻነል እዚ ከመስግኖ ይፈቱ። ኤማ፣ እንኳዕ ደሓን መጻኻ። የቐንየልና። የቐንየለይ። ሕራይ፣ ምስ ጥዑም እስኪ ኮይንና ብሓባር ምስ ኣማኑኤል ነዊሕ ክነዕልል ኢና። እስከ ኤማ፣ ምናልባት ቅድሚ ናብቲ ሞያዊ ስርሓትካ ምእታወይ፣ ንተኸታተልትና እውን ገለ ብዛዕባኻ፣ ብዛዕባ ውልቃዊ ህይወትካ ኣፍልጦ መታን ክህልዎም ገለ ገለ ሕቶታት ክሓተካ እሞ፣ ምናልባት ግዲ ፈልጦ ኮይነ ኣበይ ተወሊድካ ወይ ኣበይ ዓቢኻ ኢለ ይሓተካኒ። ግን ኣብዚ ተወሊደ እንተዝኸውን ወይ ኣብ ከምዚ ኩነታት ዓብየ እንተዝኸውን ትብሎ ኣለካ ዶ? ምውላድ እኮ ኣብ ዝኾነ ተወሊድካ ኩሉ ሓደ ይመስለኒ። ኣበይ ትዓቢ ኢኻ ክትዛረበሉ ትኽእል። እዋ። ምኽንያቱ ኣተዓብያኻ ንኹሉ ህይወትካ እውን ክጸልዎ ይኽእል እዩ። ችችንያ እንተ ዓቢኻስ ናይ ችችንያ ባህሪ ክህልወካ። ለንደን ተዓቢኻ ናይ ደቂ ለንደን እዩ። እቲ ተዓብያ ማለት እዩ። እዋ። ዋላ እኳ ሓደ ባህሊ ካብ ሓደ ባህሊ ኣይተወዳድሮን ኢኻ፣ ዝጽብቕ ዝሓምቕ ኣይትብልን ኢኻ። ኣብቲ ክብርታት ወይ ኣብቲ ስነ ምግባር መጺኻ ግን ከምኡ ኣሎ። ኣብ ገሊኡ ሕብረተሰብ ስርቂ ንቡር ክኸውን ይኽእል። ወላ ንቡር ተዘይኮነስ ኣዝዩ ዝውቱር። ኣብ ገሊኡ ከዓ ከምኡ ገለ ሕማቕ ነገራት ዘየሰንብድ ክኸውን ይኽእል እዩ። ኣነ እዚ ዘሎ ማኑኤል ፈትዎ እየ። እዚ ሕጂ ዘሎ። ፈትዎ ኢኻ? ፈትዎ እየ። ውፅኢት ናይ ኣተዓባብያ ኢኻ። ስለዚስ እንኳዕ ኣብቲ ዝዓበኹሉ ሕብረተሰብ እንኳዕ ዓበኹ የብለካ። ጽቡቕ። እስከ ናብ ምናልባት ዝበዝሑ ተኸታተልቲ ኣብ ጋዜጣ ሓዳስ ኤርትራ ኣብ ትጽሕፎ ዝተፈላለየ ኣርቲክላት ክኸውን ይኽእል፣ ዛንታታት ክኸውን ይኽእል፣ ብኡ እዮም ዝፈልጡኻ እሞ፣ ኣብ ጋዜጣ ሓዳስ ኤርትራ ንዓመታት ብዙሓት ዓምድታት ትጽሕፍ ነይርካ ኢኻ። ንኣብነት ከም ስነ ጥበብ፣ ተመስጦ፣ እንታይ ትመኽሩኒ ዝኣመሰሉ ጽሑፋት ተበርክት ነይርካ እሞ፣ ሓደ ሰብ ኣብ ዝተፈላለየ ዓምድታት ክጽሕፍ ናይቶም ዝጽሕፈሎም ወይ ከዓ ናይ ብዙሕ ዓውድታት ኣፍልጦ የድልዮ ኮይኑ ይስማዓኒ። እዚ ኩሉ ኣለካ ማለት ድዩ ንዓኻ? ኣብ ኩሉ ትጽሕፍ? ምናልባት ኣነ ሕጂ ብውልቀይ ስፖርት ክጽሕፍ ባህ ይብለኒ፣ ንኻልእ ክጽሕፍ ከኣ የሸግረኒ። ናትካ ክሪኦ ከለኹ ግን ከም ዝብለካ ዝጸናሕኩ ብዙሓት ዓምድታት እየን ነይረን ካብ ጋዜጣ ሓዳስ ኤርትራ እሞ ኣፍልጦ ዘይብልካ ኣብ ሓደ ዓምዲ ከኣ ክትጽሕፍ ከኣ ብዛዕባ እቲ ዓውዲ ኣፍልጦ ዘይብልካ ከኣ ቁሩብ የሸግር እዩ ይብሉኒ ብዙሓት ሰባት እሞ እስኻ እዚ ኩሉ ኣፍልጦ ስለ ዘለካ ዲኻ ኣብ ኩሉ ትጽሕፍ ወይስ ከመይ? እንታይ ትመኽሩኒ እንድያ እታ ኣፍልጦ ዘድልያ፣ ካልእ ዳርጋ ሆቢ እዩ። ንኣብነት ክጅምር ከለኹ ኣነስ 2002 ኣቢሉ ድዩ ኣብ ስነ ጥበብ እየ ዝሳተፍ ነይረ፣ ይሳተፍ ዓምዲ ነበረና። እዋ። ሽዑ ሰለሙን በርሀ እዩ ነይሩ። ናትካ ዓምዲ ክትሕዝ ትኽእል ዶ ምስ በለንስ፣ ኦኬ፣ እሞ ናትካ ሓዳስ ከተምጽእ ትኽእል ኢኻ፣ ወይ ድማ ጀሚረንሲ ዘቋረጻ ኣለዋ እሞ ካበን ከምርጸካ ምስ በለኒ፣ ትዕዝብቲ መሪጸ። ትዕዝብቲ ትብል እያ መጀመርታ ዝሓዝክዋ ዓምዲ። እዋ። ትዕዝብቲ ሕጂ ናይ ምዕዛብ፣ ናይ ምስትብሃል ዕምቆት እያ ትሓትት እምበር ሞያ ኣይኮነን። ኣፍልጦ ትሓትት ኣይኮነትን። እቲ ናይ ጽሑፍ ኣፍልጦ እንተሃልዩካስ፣ ንእሽተይ ነገር ተዓዚብካስ ከመይ ጌርካ ንዓኣ ክትትንትና ናይ ምኽኣል እዩ። ንሳ ፍልጠት ኣይሓተተትን። ምዕዛብ ጥራይ እያ ትሓተካ። ምዕዛብ ከኣ ውልቃዊ ባህሪ እዩ። ድሕሪኡ ስነ ጥበብ እየ። ስነ ጥበብ ኣቐዲመ እውን ዝጽሕፈሉ ዝነበርኩ እዩ። ስነ ጥበብ ንኽትጽሕፍሲ ሆቢ ናይቲ ዓውዲ ክህልወካ ኣለዎ። ኣፍልጦ ብንባብ ዝዓቢ እዩ። ከምኡ ተመስጦ ባዕለይ እውን ብጠለብ ናተይ እየ ጀሚረ። ምስ ኣብ ዝኸድካዮ፣ ኣብ ዝገሽካዮ ምሽ ተድንቖ ቅርጺ መሬት ኣሎ፣ ተድንቖ ባህሊ ኣሎ፣ ተድንቖ ታሪኽ ኣሎ። ከምኡ ዝተሃነይ ከውጽኣሉ። እቲ ከምዚ ዓምዲ ክጅምር ዶ ኢለ እየ ጀሚረ። ፍልጠት ኣይኮነን፣ እዚ ምስ ተፈጥሮ ከም ትዕዝብቲ እያ እዚኣ። ናታ ክፋል ዓይነት እያ። ሕጂ እቲ ኣብ ውልቃዊ ህይወቱ ዝሓተትካዮ ንጥር ኢልዎ እሞ ኣነ ክሓተካ ቁሩብ ኣብቲ ናትካ። ኣማኑኤል ከምዚ ግርምቢጥ ዝኾነ ባህሪ ኣለዎ ገለ ብሉ። ብፍላይ ኣብቲ ምስ ሰብ ዝራኸበሉ፣ ኣብ ኮሚኒኬሽን ምስ ሰባት። ኣብ ነዛ ስረ እንታይ ኢላ ሓጺራትካ ተልካዮስ፣ እታ ስረ ኣይኮነትን ሓጺራ፣ ኣነ ነዊሐ ኢሉ ይምልሰልካ። ከመይ ቀኒኻ ተልካዮስ፣ ናይ ሙሉእ ቅነ ታሪኽ ክገብረልካ እየ፣ ከመይ ኣለኻ ድኣ ክብለካ። ከምዚ ዓይነት ባህሪ ኣለካ፣ ስጊንጥርነት ብሉ እሞ፣ ብኸመይ ዝመጸ እዩ እስኪ? ወይ ናትካ ዲኻ ብሓቂ? እንታይ፣ ኣነ ድሕሪ ግዜ ከምዚ ኢልካ ምስ በሉኒ ሰባት እየ ዝዝክሮ። ክብል ከለኹ ኣይዝክሮን እየ። ከምኡ ይኮንኩን ከይብል በዚሓትኒ። እየ ኢለ ከይቅበላ ከኣ ኣይፈልጦን እየ። ወይ ፈሊጠ ዝገበርክዎ ኣይኮነን። ግን ስግንጢር ነገራት ይፍተውኒ እዮም። ኣብ ካልኦት ሰባት ክሪኦም ከለኹ ስግንጢር ባህርያት ዘለዎም ሰባት፣ ስግንጢር ማለት ሕጂ ኔጌቲቭ ኣይኮንኩን። ፍልይ ዝበለ ግርምቢጥ ንበሎ። ግርምቢጥ ዝኾነ ካራክተር ዘለዎ ሰብ፣ ብፍላይ ኣብ ቆልዑት ደስ ይብለኒ። ፍልይ ዝበለ ጠባይ ዘለዎ ቆልዓ ከምኡ ይፈቱ እየ። ኣብ ነብሰይ ከምኡ እንተሃልዩ፣ ምናልባት ጽላለ ስለ ዝፈቱ ከኣ ኸውን። ከመይ ማለት? ጽላለስ ምሉእ ናጽነት በቃ። ከምዚ ከይብሉኒ ከይበልካ፣ ከም ተገይረስ እከለ ከምዚ ክብል እዩ፣ ከም ተገይረስ ብከምዚ ክጥምትዎ እዮም ከይበልካስ፣ ምሻል ዕብዳን እዩ ግናይ እምበር ጽላለስ ተረካቢ ኣይኮነን። ከምኡ ጽላለ ደስ ይብለኒ። ኣለኒ ድዩ የብለይን እንደ። ይተጥዕም እስኪ። ናይ ጥበብ ጽላለ ማለት ድዩ? ጽላለስ ምንታይ ኢና? ብዙሓት እውን ተዝረኽቦ፣ እወ፣ ናይ ዝኾነ ናይ ናጽነት ቀይዲ ተዘይብልካ እኮ፣ ዝበዝሑ ኣርቲስት እውን ከምኡ እዩ እኮ። ከይብሉኒ ከይበሉ ክውንንዎ ክኢሎም እቲ ናጽነት ማለት እዩ። እቲ ጽላለ ማለት ሲ ንብዙሓት ዘይከውን ኮይኑ ዝስምዖም፣ ንዓኻ ግን ይወሓጠልካ። እዚ ይከውን እዩ ስለ ዝበሉኻ ጥራሕ ከኣ ክትገድፎ ኣይትኽእልን ኢኻ፣ ናትካ እዩ። እንተዝውንኖ ኣነ ደስ ምበለኒ። ምናልባት ከይወነንክዎ ስለ ዝብህጎ ይኸውን። እዛ ገለ ባህርያት ትብላ ዘለኻ ጥራሕ እያ። ጽቡቕ። ክንከይድ ዶ ጥዑማይ እሞ? ጽቡቕ። እስከ ንድሕሪት ክመልሰካ እየ ሕጂ ናብ ከባቢ 11 ዓመት ኣቢሉ፣ ናብ 2009። ኣብ 2009 ኣብ ጋዜጣ ሓዳስ ኤርትራ፣ ኣነ እውን ብነብሰይ ካብተን ኣዝየን ባህ ዝብላኒ ዝነበራ ጽሑፋትካ እያ። ንነዊሕ ግዜ ዝኸደት ንመዓልታት ማለት እዩ፣ ከምዚ ብክፋል ክፋል ጌርካ ተቕርባ ዝነበርካ ንኺድ ጥራይ ዝብል ኣርእስቲ ዝነበራ ኣርቲክል ትጽሕፍ ነይርካ። ከንብባ ብጣዕሚ እያ ትምስጠኒ ነይራ። ግን ክምለሰለይ ዝደልዮ ሕቶ ከኣ እንታይ እዩ? ናበይ ንኺድ? ናበይ ኢኻ ክትኸይድ ትደሊ ነይርካ? ሽዑ ብዙሕ ግዜ ብዙሓት ሰባት ዝሓተቱኒ እያ እዚኣ። ከምዚ መዓልታዊ ከኣ ትወጽእ ስለ ዝነበረት፣ ምስቲ ቅንያት መዓልቲ ናጽነት ከኣ ስለ ዝነበረ፣ ገሊኦም ከምዚ ጭርሖ ዓይነት እዮም ዝቖጽርዋ ነይሮም። ንውሽጥና ንኺድ እየ ዝብል ነይረ ኣነ፣ ናብቲ ኤርትራዊ ጽባቐ ገጽና። ከምኡ ዓይነት ተመሳሳሊት ደርፊ ኣብ ፈንቅል ምስ ተደርፈት ግዲ ኮይኑ ብዙሕ ሰብ ከምዚ ምስ ፖለቲክስ ዘተኣሳስራ ኣሎ። I don't know፣ ሕጂ ኮይኑ እዩ ማለት እዩ። ወላ ሓንቲ ምስ ፖለቲክስ ዘተኣስር የብላ፣ ምስ ጎስጓስ ዘተኣስር የብላ። ኤርትራዊ ጽባቐታት ምንዳይ ጥራሕ እዩ ነይሩ። ናብቲ ኣብ ውሽጥና ዘሎ ጽባቐስ ናብኡ ገጽና ንኺድ። ጽቡቕ ገይርና ምታን ክንርእሲ ዓይንና ንዓሙቶ እዩ እቲ ቴማታት ነይሩ። ንኣብነት ንኣሽቱ ንኣሽቱ ነጥብታት እየን መበገሲ ናይ ሓንቲ ክፋል ዝኾና ነይረን። ጠለይ ጠለይ ምሽ ኣሎ፣ ፈኮደ፣ ኣምሰላም ገለ ኢልካ ትጻወቶ። ከምኡ ክንጻወት ከለና ሲ ዓይንኻ ከይረኣኻስ ከመይ ጌርካ መሰናኽላት ክትሰግር ትኽእል ንላመድ ነርና ማለት እኮ እዩ ኢለ። እቲ ካብ ኣተዓባብያና ጀሚርካ ናይ ሕብረተሰብ ኤርትራዊ ጽባቐታት ኣብ ውሽጥና ጽባቐ ኣሎ፣ ናብ ውሽጥና ገጽና ንኺድ፣ ናብ ካልእ ንሰጉም ገለ ኣይበሉ፣ ኣብ ሓንቲ ኮይንና ንኺድ እያ ነይራ። ናብ ውሽጥና፣ ኣብ ውሽጥና ጽባቐ ኣሎ እሞ ናብኡ ገጽና ንኺድ እምበር ንጓዓዝ ማለት ኣይኮነት። ትዝክሮ ኣለካ ዶ ገለ እስኪ ካብቲ ፍረ ነገሩ ገለ ካብተን ትጽሕፈን ነበርካ ነዊሕ ክፋላት ኢኻ ጽሒፍካ እሞ? ኣብታ ታሽዓይ ክፋል ጥራሕ። እታ ሓሳባት ነናእሽቱ ነገራት እዮም መበገሲ። ጽባሕ እንታይ ክጽሕፍ ምዃነይ ዝፈልጥ ኣይነበርኩን። መጀመርታ ሓንቲ ክፋል እየ ጽሒፈ ኣነ። ሓንቲ ክፋል ጽሒፈ ይቕጽል ኣይገበርኩላን። ኣስፋሃ እዩ ነይሩ ኤዲተር። ሰሉስ ወጸ። ንጽባሒቲ ተራእኹ ይቕጽል ተጻሒፋ። እዋ እንታይ ደኣ ኣስፋሃ ይቕጽል ጌርካ ኣላ? ሓንቲ ክፋል እኮ እየ ሓሲበያ ኢለ። ንኺድ ጥራሕ ኢልካ ዶ ምዕራፍ ኣሎ? ኪድ ጥራሕ ይብለኒ። ኪድ ጥራሕ። እሞ ከይድ ተኾይና መዓልታዊ ክኾን ኣለዎ። ድሕሪ ሰሙን ክቕጽል ኣይክእልን። ናይ ሰሙን ገለ ክሓስበላ ኣይክእልን። መዓልታዊ። ሕራይ ኢልና ኣርባዕተ ክፋል መዓልታዊ ከይዳ። ሕጂ ገለ መተኣሳሰሪ ነይርዎም እምበር፣ ወላ ይቕጽል ከይበልካስ በበይኖም ክኾኑ ይኽእሉ እዮም እቶም ክፋላት። ግን ኣብዛ ዝብለካ ዘለኹ ኣብታ ናይ ሓባር ጽባቐ፣ እታ ኤርትራዊ ጽባቐታት ስለ ዝጥመሩ፣ ግጥሚ ዓይነት እዩ ነይሩ እቲ ጸሓፋ። ገለ ሰባት እውን ካብኡ ግጥሚ ክነውጽእ ዶ ዝበሉኒ ነይሮም። ካብቲ ጽሑፍ? ካብቲ ጽሑፍ። ካብኡ ግጥሚ ከውጽእ እንተኾይኖምሲ መስመር ከይወደአት ኢንተር ኢሎም ካልኣይቲ መስመር እዮም ክጅምሩ እምበር ዋላ ሓንቲ። ግጥሚ ዓይነት እዩ ነይሩ። ዝኾነ ጽባቐ ይጥቀመሉ ነይረ። ዝኾነ ጽባቐ እዩ ኢለ ዝኣምነሉ ነገር ዝኾነ ይጥቀመሉ ነይረ። ብዓቢኡ ኸኣስ ከምዚ ብልብና ንርአ እዩ ነይሩ። እዝንስ ንልቢ ክትቅልባ የብላን። ልቢ እያ ንኹሉ ነብስና ክትቅልቦ ዘለዋ እየ። ሕጂ ኣብ ውሽጥና ኣሎ ዘይረኣናዮ እሞ ዓይንና ዓሚትናስ ኣብኡ ገጽና ንርአ እዩ ነይሩ። ቃል ብቓል ኣይዝክረን። ጽቡቕ። እስከ ናብ ካልእ ዓምድኻ እውን ንኸይድ። ተመስጦ ዝብል ዓምዲ እውን ኣንተ እውን ትንክፍ ኣቢልካያ ነይርካ። መተዓልልቲ ነይራትካ ዝክሮ፣ ብፍላይ ኣብቲ ክትጅምር ከለኻ፣ ክትጅምር ከሎ ጽሑፍካ ማእኸል ድዩ፣ ዳሕራይ ኣብ መወዳእታ ድዩ? ተዕልላ ንሓንቲ ጓል ኣንስተይቲ እያ እታ ተዕልላኻ። እንታይ ከም ትመስል ወይ እንታይ ከም ትሓስብን ሕጂ ትዝክራ ዶ? ወይ ከመይ ትስእላ እስከ? ብጣዕሚ እየ ዝፈትዋ ክገርመካ። ሓደ ግዜስ ኣፍቂረያ ነይረ። ምስላ ይፈልጦ እየ። ኣዘራርባኣ ገለ ብጣዕሚ እየ ዝፈልጦ። ገለ ሕቶ ክትፈቱ መዓት እያ፣ ሓፂር ሓፂር መልሲ እያ ትደሊ። ኣነ ገለ እያ ትብለካ። ብጣዕሚ እያ ሕቶ ትፈቱ። I don't know። ጥዑም እዝጊ ብደቂቕ የንብባ ነይረ ኸውን። ናተይ ቃላት ኣይህባን እየ ነይረ። ብናታ ቃላት እየ ዝዛረብ። ኣዝየ ዝፈልጣ፣ ኣዝየ። ገርያ ሓታቲት እያ፣ ሓፂር ሓፂር መልሲ እያ ትደሊ። ሓደ ግዜ ናይ ኣፍቂረ። ኣፍቂረ ንራኸብ ኢለ። ንራኸብ ኢለ። ጠሊመ። ጠሊምካያ? እወ። ሽዑ ሃለው ተናፋቒ ኢላ ትጅምረለይ ነይራ። ሓንሳብ ቴሌፎን፣ ሓንሳብ ኢንተርነት ኢና ንራኸብ። ኢታ ፈራሕ ኢላ ጀሚራትለይ ሽዑ። ፈሪሕካ ዲኻ ኣብቲ ቦታ ቆጸራ ዘይመጻኻ ኢላትኒ። እንታይ ገብር እሞ ክመጽእ? ድሮ ኣፍቂረኪ ኣለኹ። እንታይ ከናዲ ኢለ ክመጽእ? ተፍቂረያስ፣ ረኺበያስ እንታይ ክኾነኒ? ሰሜን ትፈቱ ተኾንካስ ናብ ደቡብ ገጽካ ተጓዓዝ ዝበሃል ኣሎ። ነዊሕ ሰሜን ይኾነልካ። ተኸድካዮስ እንታይ ሰሜን እሞ ክህልወካ? Most of the time ካስ ከም ንሓደ ነገር ክትጽበዮ ከለኻ ይጥዕም። ምስ ረኸብካዮስ እቲ መቐረቱ ይፈኹሰካ እዩ። ሕጂ ከምኡ ኢለ እየ፣ ድሮ ኣፍቂረኪ ኣለኹ። እንታይ ደኣ ስለየ እሞ ክረኽበኪ? ግደፎ እንዶ እዚ መመኽነይታ ኢኻ ትብለኒ ሽዑ። ብጣዕሚ እያ ገርሂ፣ ብጣዕሚ ሓታቲት። ብልቢ እብለካ ኣለኹ፣ የፍቅራ ነይረ። የፍቅራ ነይረ። ትሕይላ ነይርካ ኣማኑኤል። ካብቲ ናትካ ፍልጠት ሲ ኣጉድል ኣቢልካ ኢኻ ንዓ ፍልጠት ሂብካ። ሓደ ሓደ ግዜ ሕጂ ብዛዕባ እቲ ነገራት ከተዕልላ ከለኻ፣ ጥበባዊ ነገራት ከምዚ በሃም ዓይነት እያ። እንታይ ማለት እዩ እዚ ገለ ዝዓይነቱ? ሕጂስ ወፂዕካዮ ዶ ነርካ ኣብቲ ገርያ፣ ኣነ ኣይኮንኩን ወፂዐ። ክሕግዛ እንተኾይነ ብዘይ ቋንቋ ክዛረባ እየ፣ ብቋንቋ እየ ክዛረባ ማለት እዩ። ግን ፈልጣ እያ እዚኣ። ገርያ ዕሙቕ ዝበለ ፍልጠት የብላን። ግን ማራ እያ ክትፈልጥ ትደሊ። እሞ እስቲ ዕላላ ሕቶ እዩ። ሕቶ እዩ፣ ኩሉ ዕላላ። እዋ። ግን ዓቕልኻ የብላን። ቁርፅ ኣቢልካ ክትነግራ እያ ትደሊ። ኣታ እንታይ ኢኻ ኣኼባ ኣምሲልካዮ? ኣታ እንታይ ኢኻ ዓንቀፅ ኣምሲልካዮ? እያ ትብለካ። ሕጂ እዋ፣ ብዛዕባ ናይ ሓደ ቦታ ፅባቐ ክነግራ ከለኹ፣ ኣነ ጥራሕ እየ ዝነግራ። ንሳ ትሓትት ጥራሕ። ብዛዕባ ስነ ጥበብ ክዕላ ከለኹ፣ ታዲያ ንዑ ኢኻ ወፂዕካያ ትብለኒ ዘለኻ። እሞ ንሳ እኮ ካባይ ትንእስ እያ ብኩሉ ክትፍጠር ከላ። ሓንቲ ነዋሕ ልብ ወለድ ጀሚረ ነይረሲ እዋ። መፅሓፍ። እቲ ሓደ ኣርቲስት እዩ፣ እቲ ሓደ ሌክቸረር ናይ ዩኒቨርሲቲ እዩ። ከምኡ ዓይነት እዮም እቶም ካራክተር። ሽዑ ገለ 100 ገፅ ገለ ምስ በፃሕኹ በርቲዖምኒ። በርቲዖምኒ እንታይ ኢለ ከም ዘዛርቦም ጠፊእኒ። ኣተሓሳስብኦም ሲ ልዕሊ እቲ ናተይ ኮይኑ። እዋ። ብኸምኡ ተቋሪፃ እታ መፅሓፍ። ኣይወዳእካያን። ኣይወዳእኳን። በርቲዖምኒ። እዋ። ሕጂ እዚኣ ግን ፈጥራ ከለኹ ደንዲነ እየ ፈጢረ። ንእሽተይ። ከተተዓልለኒ ትኽእል ዓይነት ሰብ። ግርህ ኢላ ሕቶ ትፈቱ። ሕጂ ወፂኣ ዘይኮንኩስ ከምኡ እያ ተወሊዳ። ትሕምቕ ካራክተር ኢኻ። ብጣዕሚ ማለት እዩ። ብጣዕሚ እየ ግን ዝፈትዋ። ደሃይ ኣለካ ደሞ ሕጂ ኣማኑኤል ኣብ ዝኾነ ነገራት? ወይስ ድሕሪ ተመስጦ ኣፍቂርካ ድላይካ ምስ ረኸብካ ገዲፍካያ ኢኻ? እቲ ከባቢ እዩ። ካብቲ ተመስጦ ዝብል ከባቢ ክወፅእ ነይሩኒ። ናይ ስራሕ ጉዳይ። እዋ። ጥዑምዝጊ ኣትዩ እቲ ዓንኬል ናይ ተመስጦ። ኣፍቀራን ኣይቀፀላን። ካልኦት ሰለስተ ኣርባዕተ ሰባት እውን ነታ ዓምዲ ቀፂሎማ ነይሮም ብድሕረይ። ኣፍቀርዋ። ኣነ እያ ትብል። ወዘተረፈ ካብ ባእቲ ኣሳ። መስተ እያ ትኻንበ። በቃ ካብቲ ቀፅሪ ምስ ወፃኹ ደሃይ የብለይን። ግን ክረኽበ ክዕለ ኣይ ቻው ኣይበልክዋን። ኣይተፋነኻን። ኣይተፋነን። ፅቡቕ። ከምቲ ዓንተ ወይ ትንክፍ ኣቢለልካ ነይረ መእተዊ። ኣብ ብዙሓት ዓምድታት ነይርካ ኣብ ጋዜጣ ሓዳስ ኤርትራ። ኣማኑኤል ሕጂ ኣብ ዓውዲ ስነ ጥበብ ገጣማይ ዲኻ? ጸሓፊ ሓጺር ዛንታ ዲኻ? ወይ ጸሓፊ ነዊሕ ዛንታ ዲኻ? ሓዳማይ ዲኻ? ወይስ ኩሉ ኢኻ? ኦይ፣ እንታይ ኩሉ ደኣ ሓንቲ እኮ ኩሉ እንዲኻ ዝዳፈሮ ኮይኑ። ዳፈረ። ነዊሕ ዛንታ ግደፎ ሕጂ ኣይናተይ። ከምዛ ዝበልኳ ሓንቲ ፈቲነ በርቲዖምኒ ቋሪፀ እየ። ካልእ እውን ከምኡ ፈቲነ ደሓን ነዊሕ ዛንታ ቶታል ኣይናተይን። ሓፂር ዛንታ ተደሚረን 10 ይኣኽላን እየን። ከም ዓውዲ ሓዝክዎ። እተን ንፋስ ተወቕዓስ ኣብ ጋዜጣ ገለ ዝወፃስ 10 እንተኾና። ናይ ደርፊ ግጥሚ ከምኡ 10፣ 15 እንተኾና። ሕጂ እዚ ይላኸፎ ጥራሕ ይተናኸፎ እየ። ናይ ፅሑፍ ግጥሚ እቲ ገጣማይ ዝብል ጥብቆ ዋላ ኣይትፈሮ። ነዊሕ ዓመታት ኣዝዩ ብዙሕ ግጥምታት ፅሒፈ፣ ኣዝዩ ብዙሕ። ብፍላይ ኣብ ፌስቡክ ልዕሊ 100 ዝኾኑ ግጥምታት ፅሒፈ እየ። ኣይፈርሖን ኢኻ። ከምቶም ካልኦት ዓምድታት ኣይኮንኩን እንተኢለ ሓፂር ዛንታ ኣይኮንኩን፣ ነዊሕ ዛንታስ ነታ ግጥምኻ ኣይኮንኩን እንተኢለ ከይትሃድም፣ ኣይገድፋን። ግጥሚ በቃ ጥብቆ ክትህቦ ትኽእል ገጣማይ ኢልካ ውሕድ እንድዩ። ብዙሓት እዮም ዝገጥሙ። ገጣማይ ዝብል ማዕረግ ግን ኣይትህቦም ትኸውን። ግጥሚ ሕጂ ሽግር የብለይን። እታ ዝበለጸት ትብላ ግጥምኻ ኣየነይቲ እያ? ወይ ኣብ ውሽጥኻ ድያ ዘላ? ወፂኣ ድያ? ተቓዲሓ ድያ? ትጽበያ ዲኻ ዘለኻ? ተደልያ ዲኻ ቁሩብ? ዝበዝሑ ግጥምታተይ ኣይፈልጦምን እየ ገሊኦም። ኣብ ኮምፒውተር ጻፍ ምስ ኣበልኩ ሻዕ ሰንድ ዝብሎ። እወ። ደጊመ እውን ርእዮም ኣይፈልጥን። ኣብ ዛራ ገጠምቲ ዝወፁ ዝነበሩ ግጥምታተይ ኣብ ገለ ብገለ ሕልፍ ክብሉ ተዘይርእዮም የብለይን ዳሃዮም። ዳሃዮም የብልካን። እወ፣ ሕጂ እዚኣ ፈትወ፣ እዚኣ ገለ ክብሎም ኣይክእልን። ሓንሳብ ምፅሓፍክዎም ባያ ፖስት ዝገብሮ። እዋ። ያ፣ ኣይዝክሮም እዮም። እታ ዝበለፀት ግጥምኻ ሳበይላ? ኣብ ልብኻ ዘላ። ገና ኣይወፀትን እያ ዋላ ወፂኣ እያ? ኣበይላ? እወ፣ ሕጂ ምውፃእማ ኣይወፀትን እያ ክትከውን ትኽእል። እንተተወፅእ ነይራ እሳ እሞ፣ ኣይምፅሓፍኩን ግዳ። ምገደፍኮ። ብድሕሪኡ ምቐፀልኩም። እንታይ እሞ ክዓብሰለይ እዩ፣ እሳ ተትወፀለይ ደኣ። ንሳ ኸ ሕጂ ፈለኽለኽ ትብል ዘላ መውፅኢ ጥበብ ስኢና። ንሳ ናብ ሓፋሽ ተዘቃልሓ ዓጊበ እንታይ እሞ ድሕሪኣ ምውላድ ኣይመገደሰንን። ንዓ መገዲ ንምፅራግ እዮም እቶም ካልኦት ዝወፁ ዝህልዉ። ሕጂ ክትመፅእ ተስፋ ዘለና ኣነ። ናብኣ ክትፀጋጋዕ ኸ? ናብታ ብልፅቲ ትብላ ዘለኻስ ንሓ ብግድምና ካብቶም ቅድም ዝተላለኽዎም፣ ናብ ሓፋሽ ዘላለኽዎም ጽምዋ ትብል ግጥሚ ነይራትኒ። ከተማን በረኻን ጸሚን ንኹሉ፣ ዝዛረብ እምበር ዘዕልል ዘይብሉ፣ ኪኖ ውህደት ኣካል የለን ውህደት መንፈስ፣ ቃላት ክልተ ልሳን ተጋጭ ይምለስ። ጽምዋ። ገዲምያ ደስ እያ ትብል። እታ ዝበለጸት እውን ክትከውን ትኽእል እያ። ኣይግበረላ እባ። ጽቡቕ። እስከ፣ ናብ ግጥሚ፣ ካብ መጻና ኤማ፣ ኣብ ብዙሕ ኣጋጣሚ እንታይ ይብሉ ብዙሓት ሰባት ማለት እዩ፣ ኣማኑኤል በርሀ ብግጥሚ ወይ ብሕደማ ዝዓገበሉ ግዜስ ኣይረኣናን፣ ኣይዓግብን እዩ ዝብሉ ሰማዕቲ ኣለዉ። ናይ ብሓቂ ድዩ ኤማ ሕጂ ዘዕግበካ ግጥሚ ወይ ዘዕግበካ ሕደማ ዘየለ ናይ ብሓቂ ድዩ? መጀመርያ ትበሃሃላ ብዙሓት ሰባት ኢኹም ክብሉ ሰሚዐ። ብኣንጻር እዩ። ምናልባት እዚ ካብ 2002 ጀሚረ ከምኡ ህየሳታት ክጽሕፍ ስለ ዝረኣዩኒ፣ ዋላ ኣብ ፌስቡክ እውን ናይ ጽሑፍ ግጥሚ ስለ ርእይቶታት ዝህበሉ ኣይዓገብኩሉን ይመስሎም። ብኣንጻር እምበር ልብኻ ዝትንክፍ ግጥሚ ክሳብ ንብዓት ዝመጸኒ ኣሎ። ብሉጽ ግጥሚ ከንብብ ከለኹ ይነብዕ። ግጥሚ እሞ ብፍሉይ እምበር፣ ብፍሉይ 1100 እምበር ኣሎ ዝዓግበሉ ግጥምታት። እዚ ኩሉ ናይ በዓል ኣያ በየነ፣ በየነ ሃይለማርያም፣ ናይ በዓል ወዲ ገደ፣ መለስ ንጉሰ፣ ግርማይ ኣብርሃም፣ ልብኻ ዝትንክፍ እምበር እዩ። ኣዝዩ እኳ ከም ግጥሚ ተሃናይ ዘውጻለ የለን። ናብ ደቂ ቅብኣ እየ ዝፈቱ ኣነ። ኣይፍትኒ። እዋ። ቅብኣ ግን ሎሚ ንሓንቲ ቅብኣ የስተማቕራ፣ ሓደ ትርጉም ህባ። ጽባሕ እንደገና እንተረእያ ካልእ ትርጉም እየ ዝህባ። ድሕሪኡ መዓልቲ ካልእ ትርጉም እየ ዝህባ። ከም ግጥሚ ገይሩ ዝትንክፈኒ የለን። ኣዝዩ እምበር ብዙሕ፣ ብዙሕ እምበር ኣሎ ደስ ዝብለኒ ግጥምታት። በዓል ከም ቆሎ መሸላ እኮ ሰለስተ ገጽ ኣብ መጽሔት ከም መዝሙር እኳ ኢና ንሽምድዶ ነይርና። ብዙሕ እምበር ኣሎ፣ ኣሎ መሊኡ ዘዕግበኒ። ምናልባት እታ መበገሲ ርእይቶኦም፣ ርእይቶታት ክጽሕፍ ኣብ ጋዜጣ ኩን ኣብ ኢንተርነት ሲ እቲ ርእይቶ ዝጽሕፎ ነቐፌታ ዋላ ንበሎ፣ ህየሳ ንበሎ። ከምኡ ስለ ዘብዝሕ ክኸውን ይኽእል ኣይዓገበን ኢሎም። ኣነ ግን ከምዚኣ ተትኸውንሲ ምጸበቐት ንኽብል ኢለ ናብ ንሓንቲ ደርፊ ክሰምዓ ከለኹ መጀመርታ ጽብቕቲ ተትኾነለይ፣ ተትኾነለይ እናበልኩ እየ ዝሰምዓ። ሽዑ ኣብታ መጀመርታ መዓልቲ ዝሰማዕኹዋ ሕርኽርኽ ዝብል ተሃልዩ ወይ ደስ ዝብል ተሃልዩ ሻዕ እያ ትኣትወኒ። ገለ ፍልይ ዝበለ በሃላ እንተረኺበላ ኣዝየ እምበር ሕጎስ፣ ኣዝየ ሕጎስ። ትዓግብ። ይዓግብ፣ ይዓግብ። ጥዑም ህዝቢ። እሞ እተን ኣብዚ ህየሳ፣ ኣብዚ ምስትምቓር ገለ ዝተን ከክፉኣት ኢና ተምፀአን ማለት እዩ። ናይ ደርፊ ግጥሚ ሕጂ ምስ ግዚኡ ኢና ንኸዶ ዝበዝሕ ግዜ። ገለ ገለ ጽሉቕ ኢለን ናይ ቀደም ጸሓፍናለን ኣለዋ እምበር፣ ምስቲ ግዜ ኸኣ እንተ ደኣ 10 ዝዓግበለን ደርፍታት ክጠቕሰልካ ኮይነስ፣ 10ቲኤን ናይ ቅድሚ ናጽነት ክኾና ይኽእላ። 10ቲኤን ናይ 91 ክሳብ 2000 ክኾና ይኽእላ። ምናልባት፣ ዕግበት እናቐነሰ ይኸይድ ይህሉ። ከምኡ እንተዝኸውን እሞ ደርፊ ምሰማዕኹ። ደርፊ ክሰምዕ ከለኹ ከዓ ብምሉእ ልበይ እናተሓጎስኩ እየ ዝሰምዕ። እዚ ዓግብ ተዝኸውን። ስለዚ በቲ ኮይኑ በቲ ሲ ብጣዕሚ ዝትንክፉኒ፣ እወ፣ እወ። ተድንቖምን ኣለውኒ። ግጥሚ ሕደማ ኣለዉ። ኣለውኒ መሊኦም። ጽቡቕ። እስከ ንኺድ። ኣብ ጋዜጣ ሓዳስ ኤርትራ ንድሕሪት ምልስ እንተ ደኣ ኢልና፣ ኣብ ዓምዲ ስነ ጥበብ፣ ኣብዚ እዋን ድማ፣ ኣብ ቅድሚ ቁሩብ ጀሚርካ ድማ ኣብ ዩትዩብ፣ ኣብ ምስትምቓር ሕዳመታት፣ ሕደማታት ትጽሕፍ ወይ ከዓ ትትንትን ኣለኻ እሞ፣ ብዙሓት ሰባት ከዓ ከድንቑኻ ሰሚዐ ኣለኹ። ገለ ከዓ እንታይ ይብሉ፣ ሞራል ደረፍቲ ንምቕታል ዝተበገሰ ሰብ ኮይኑ ይስምዓና ዝብሉ ከዓ ወሃብቲ ርእይቶ ከዓ ኣለዉ ማለት እየ። ብኽልቲኡ ገለ ጽቡቕ ዝደምጽኦ ነጥብታት ኣተናትንኡ ኢሎም ዘድንቑ ሰባት ኣለዉ፣ ገለ ከዓ በንጻሩ ማለት እዩ። ሞራል ናይቶም ደረፍትስ ከውድቕ ኢሉ ዝተዓጥቀ ሰብ ኢሎም ርእይቶ ዝጽሕፉ ከዓ ሰባት ኣለዉ። ቃል ብቓል እየ ጠቕሰን ዘለኹ ነተን ርእይቶታት ማለት እየ። ካብ ምንታይ ተበጊሶም ከምዚ ይብሉ ኢለ ምስ ሓተትኩ ከዓ፣ ኣብቲ ክህይስ ወይ ክነቅፍ ከሎ፣ ኣብ ክንዲ ብልዙብ ቃላት ምንቃፍሲ፣ ዘለፋ ወይ ከዓ ምንእኣስ ዝሰልጦ ኮይኑ ይስምዓካ ኢሎም ዝመለሱለይ ከዓ ኣለዉ እሞ፣ ሓቂ ድዩ ኤማ እዚ? ወላ ንዓይ ብዙሕ ግዜ ከምኡ ይብሉኒ፣ ወላ ኣብ ኣፈይ። ሓደ እንታይ ገይሮምኒ ሞራሎም ክቐትለሎም? መጀመርታ ኣነ ምስ ደረፍቲ ተዛሪበ ኣይፈልጥን። ብዛዕባ ደረፍቲ ጻሕ፣ ምስ ገጠምቲ ዘረባ። ምናልባት ደራፋይ ባዕሉ ገጣማይ እንተኾይኑ፣ ኦኬ። ምስቲ ገጣማይ ከማን ኣይኮንኩን፣ ምስቲ ግጥሚ። ብጃ ኣነ ብዛዕባ ግጥምታት እየ ዝጻሕፍ። እቲ ደራፋይ ሞራሉ ሓፍ በል፣ በጥ በል፣ ፍሑኽ በል፣ ብዛዕባኡ ኣይሓሰብኩሉን ኣነ። ብዛዕባ እቲ ግጥሚ ኣነ። እዚ ግጥሚ እዚስ ሓደ ንዓይ ኢለ እየ ዝጽሕፍ። ንዓይ። ኣነስ ከምዚ ይመስል ምስትምቓረይ። ካልኣይ ናተይ ርእይቶስ ከምዚ እዩ። ካልኣይ እቲ ገጣማይ እንተተቐቢልዎ ኸዓ፣ እዚአን ድሕሪ ሕጂ ተተሓስበለንሲ፣ ቤላ መስማዕኻና። ንዓይ ቤላ ከስምዓኒ እዩ። ሳልሳይ፣ ሼር ኮንካስ፣ እቲ ምስትምቓርካ ናይ ኩልኻ ይዓቢ። እንታይ ገይሮምኒ? ወሸለ ጥዑም ኣስሚዖምኒ። ወሸለ ንዓይ ኢሎም ሰሪሖም፣ እንታይ ገይሮምኒ ሞራሎም ሰብረኒ? ወላ ብደረጃ ዓለም እንታይ ገይርዎ እሞ ንደረፍቲ ክቐትል ኢሉ ዝብገስ ሰብ፣ ንውልቀ ደራፋይ፣ ኦኬ፣ ጻብኦ ትኽእል ኢኻ። ደረፍቲ ከም ሞያውያን ግን እንታይ ገይሮም? ሞያ እዩ። ንዓይ እዮም ዝሰርሑ ዘለዉ። ሞራሎም ምስ ተሰብረስ እንታይ ክኸውን ኣነ? ደርፊ ዘይብለይ፣ ግጥሚ ዘይብለይ ድየ ክተርፍ? እንታይ እየ ክረብሕ ኣነ? ሞራል ክሰብር ተኾንካ እኮ ሓደ ዕላማ ክህልወካ ኣለዎ። ደርፎም እየ ክሰምዕ ዝውዕል ኣነ። ብደርፎም እየ ኢንጆይ ዝገብር። ብደርፎም እየ ዘዕልሎ። ከምኡ እንተ ዝኸውን ከኣ፣ እቶም ከምኡ ዝብሉ ምናልባት ኣለዉ ገሊኦም። ወላ ዓርኮም ተተነቒፉስ ንሶም ይስንብዱ። ማለት ደረፍቲ ንዓይ ከምኡ ይበሉ። እቶም ከምኡ ዝብሉኒ ደረፍቲ ወይ ገጠምቲ ዘይኮኑ ሰባት። ባዕሎም እቶም ዓርኮም ተተነቒፉስ ንዕኡ ከሐጉስዎ ግዲ ኮይኖም፣ ከምዚ እኮ ኢሉካ እቲ ሞንኤል በረ፣ ከምዚ እኮ ኢሉካ ዝብሉ ኣለዉ። ብዝኾነ መዐቀኒ ሞራል ናይ ደራፋይ ክትንክፍ ኣይደልን እየ። ወላ ሓንቲ ኸኣ ረብሓ የብለይን። ወግን ብልዙብ ቃላት ክኸውን ምኸኣለ ድዮም ዝብሉ ዘለዉ? እወ፣ ናብኣ እየ ክመጽእ። ንሳ ሓቆም እዮም። እታ ተረርቲ እዮም ቃላቱ ገለ ኣብ ገሊኦም ምስ በሉኒ፣ ሰባት ምስ በሉኒ፣ ክጽሕፎም ከለኹ ኣይርድኡንን። እወ። ምስ በሉኒ ደጊመ ከንብቦም ከለኹ፣ ኣንታ እዚኣስ ተሪራ ሓቆም እዮም ይብል እየ። ግን ኮነ ኢለ ዝጸሓፍኮም ኣይኮኑን። ዝመጹልካ ኣለዉ። እወ። እዚኣ ክትልምልም ኣለዋ፣ እዚኣ ተሪራ ዶ ኢለ ኤዲት ክገብሮም፣ ከላሳልሶም፣ ከብዕጦም ኣይውዕልን እየ። ኮነ ኢለ ኸኣ እዛ ቃል እዚኣስ ንኽስቶ ተሃስያ ኢለ ኸኣ ኣይጽሕፎን እየ። ንስኻ እታ ኣይድያ ምስ ኣምጻእኻስ ቃላት ሽዑ ብዙሕ ግዜ ደጊመ ክንብቦም ከለኹ ይተሩ እዮም እቶም ቃላት። I don't know፣ ብፍላጥ ዝወጽእ ኣይኮኑን። ሰባት ንምህሳይ ኣይወጽን፣ ግን ይተሩ፣ ወላ ንዓይ ይተሩኒ። ዳሕራይ ምስ ረኣኻዮም። ድሓር ምስ ረኣኽዎ፣ እዚኣስ ሓቁ እባ ኢላ ትርር ኢላ። ካብቲ ግጥሚ ውጽእ ኢላስ ነቲ ገጣማይ ዶ መሲላ ይብል እየ። እንታይ ኢሉኒ ነይሩ ሓደ ገጣማይ፣ ንስኻ እኮ ንዓይ ኣብዚ ቁልዒ ተሪእኻለይሲ፣ ቁልዕኻ ኣልግሳ ኣይኮንካን ትብለኒ። እንታይ ደኣ? ኣታ ቆላዕ፣ ቁልዕኻ ኣለየልና። ከምኡ እዩ ቋንቋኻ ኢሉኒ። ሶሪ፣ ብፍላጥ ዝገበርክዎ ኣይኮነን፣ ግን ይተርር እዩ። ምናልባት ንሱ ሕጂ ኮነ ኢልካ ሰብ ንምጥቃዕ ወይ ሞራል ንምስባር ይመስል። ሞራሎም ተተሰይሩ ግን ኣነ እየ ዝኸስር። ንዓይ ወሸለ ተጣፍዮም ጥዑይ ሰሪሖምለይሲ ብደርፎም ብግጥምታቶም ክዘናጋዕ እናበዓልኩ እንታይ ገይሮም ማለት ግን ትሪ ናይቲ ቃላት ኣሎ። ጽቡቕ። እቲ ስራሕ ገና ቀጻሊ እዩ። እቲ ምህያስ፣ ምትንታን፣ ትቕጽሎ ሳብ ዝሃለኻ፣ እዚ ዓይነት ቃላት ከኣ ድሒርካ ምስ ረኣኻዮስ፣ ኦ፣ ሓቆም እባ እዮም ክትብል ጀሚርካ ኣለኻ እሞ፣ እዋ፣ ንተኸታተልትኻ ድሕሪ ሕጂ እንታይ ኢኻ ትብሎም? ከምኡ ክብል ካብ ጀመርኩስ፣ ባዕሉ ልስልስ ዝበለ ቃላት ክመጸለይ ማለት እዩ። ምኽንያቱ ነብሰይ ባዕለይ ምስ በዝሓንስ ደጊመ ክሪኣ ከለኹስ ይቕበሎ ኣለኹ። ተረርቲ ቃላት ወላ ኣብ ስፖክን ወላ ኣብ ጽሑፍ ይወጽን እዮም። ክመሓየሽ እየ ማለት እዩ። ክመሓየሽ እዩ ዝበሃል፣ ክቕየር እየ ማለት እዩ። እንታይ ይኸውን? ወይ ለቢ ኣሪገ ኣለኹ፣ ልቢ ገይረ እንታይ እዩ? ኮሚታት። ወይ ለቢመ ኣለኹ፣ ወይ ኣሪገ። ጥዑም ኣይሰማዕን። ኤንወይ ግን ብፍላጥ ዝገበርኩ ሕጂ እታ ናይ ዓንተይ ዝበልናያ ባህሪ እዩ ማለት እዩ። ምስዚኣ እውን ትተኣሳሰር እያ ማለት እዩ። ከምዚ ኣነጋግራ ሰባት፣ ወላ ንኣብነት ከምቲ ዓንተይ ዝበልናዮ ሲ ከመይ ቀኒኻ ተባሂሉስ፣ ናይ ሰሙን ናይ ሓደ ቀነ ምሉእ ታሪኽ ተኸገብረልካ፣ ከመይ ኢልካ ዲኣ ኣለካ ግን? ሕጂ ዋላ ኣብቲ ጽሑፍ እውን እቲ ባህሪ ኣሎ ማለት እዩ፣ ይንጸባረቕ ኣሎ። ሓቀይ እየ ማለት ነው። ኣረ ነው፣ ብፍላጥ ዝገበርክዎ ከም ዘይኮንኩ ጥራሕ ሰብ ክርዳእለይ ይደሊ። ጽቡቕ። ሕጂ እውን ካብዛ ኣርእስቲ ክወጽእ እየ፣ ኤማ። እንታ ኮንካ ደኣ ብዙሕ ግዜ ሂብካያ ኣይትበለኒ። ብዙሓት ሰባት ኣብዛ ኣበጊስናያ ዘለና ኣርእስቲ ብዙሕ መልሲ ካባኻ ስለ ዝደለየ ነታ ሕቶ ደጋጊመ ዝሓተካ ዘለኹ እንታይ እዩ? ኣብ ጋዜጣ ሓዳስ ኤርትራ ኣብ ዓምዲ ስነ ጥበብ ክትህይስ ከለኻ፣ ወይ ምስትምቓር ናይ ሕደማ ክትጽሕፍ ከለኻ፣ ምስ ገለ ሓደምቲ ሰሓቦ ክተቶ ከም ዘጋጥመካ ሰሚዐ ኣለኹ። ይፈልጥ እየ፣ ሰሚዐ ጥራሕ ዘይኮንኩስ ይፈልጥ። እስከ ከመይ ነይሩ? ምናልባት ንምንታይ ተንኪፍካኒ፣ ንምንታይ ከምዚ ጌርካኒ ኢሉ ብዙሕ ሰሓቦ ክተቶ ከም ዘጋጥመካስ ሰምዖን ፈልጥን ነይረ እሞ፣ እስከ ብዛዕባ እዚ ኣዕልለና። ሰሓቦ ክተቶ ጥራሕ ዘይኮነ፣ ፍጋዮ ስበሮ እውን ነይሩ። የሕፍር እዩ። ዓበይቲ ገጠምቲ እዮም ትብሎም ዝነበርካ ናይ ቆልዑት ደፎ ብኬርስ እንበልካ፣ ማንካስ እንበልካ፣ ዝቐሊል ቻይልዲሽ ዝኾነ ቃላት ሳበ ዘትሓልፍ ከለኻ፣ ግን ዘይትጽበዮ፣ እዚ ድዩ ከምዝን ከምዝን ግጥምታት ዝገጠመ ሰብ ክሳብ ትብሎ። ምባእስ ምስ ገለ ሽዱሽተ ጋንቾ ዝተሰፈየ እንዲ። ሽዱሽተ ጋንቾ። ጎ ተሰፈየ። በታ ዓምዲ። ኣነ ሽዑ ኣብ ሎሚ ኮይነ ክሪኦ ከለኹ፣ እንታይ ሕማመይ እውን ኣይርዳእን። ከምዚ ነቕፌታ ሰብ ክቕበሎ ኣለዎ። ቅቡል ክኸውን ኣለዎ ኣብ ዓድና። ካበይ ዝመጸት እያ እዚኣ ማራ የብለላ ነይረ። ንሓንሳብ እኮ ንጽሑፋተይ ናይ ብርዒ ስም ገይረ ባዕለይ ነቕፎም ነይረ። ክልመድ። ካልኦት ሰባት ነቐፉኒ ኣብ ዓምደይ ጽሑፍ ነይረ። ይልመድ ዶ ኸውን? ሕጂ ማራ ክትሓፍረሎም በቃ። ማራ። ኣነ ኣቋረጽኩም ብኸምኡ። ሕጂ ተባኢስኩም ማለት ድዩ? እቲ ሽዱሽተ ጋንቾ ተሰፊዩ ገለ ትብሉ? ተባኢስና ኮና፣ ሃሪሙኒ። ሃሪሙኒ። ብዙሓት ከኣኒ ካብ ክንዲ ሰብ፣ ካብ ክንዲ ሰብ። ንዓ እንደ ጽሕፈልካስ ዓርከየ ባህሊ ክሳብ ተዛኒና ጎደና ሓርነት ዘይንኣትወሉ ግዜ እኮ ነይሩ። ብኣፎም ኩሎም እዮም ክሳይ ዝብሉ። ነቐፌታ ሃናጺ እዩ፣ የዕብየካ እዩ፣ ኣገዳሲ እዩ። ከምዚኣ ዘይብል ኣርቲስት የለን። ብኣፉ ከምዚኣ ዘይብል የለን። ኣብ ባይታ ብዙሓት፣ ብዙሓት ምሽ ዶ ከምኡ ከኣምኑ፣ ወላ ብዛዕባ ነቐፌታ ተዕሊልካ ኮርዮም ትስኡ ኣብ ጣውላ ኣሎ። ውዕሊልካ ጥራሕ፣ እቲ ርእስቲ ስለ ተላዕለ ጥራሕ ደፎ ነቒፍካ። ወይ ኣብኦም ከይትመጾም፣ እቲ ዝጸሓፍካሉ ገጣማይ፣ ወሪአያ እንዴ ዳሎም ዝጸሓፍካያ። ኣብዛ ከምዚኣሲ፣ ቤላ ደስ ኢላኒ፣ ዝተባሃልኩላን ነይረ እናበለካ ንሱ ካብ ክንዱ ዝኹርዩ ኣለዉ። ናብኦም ምታን ከይትመጽእ። ሕጂ እቲ ሞራል ናይ ደረፍቲ እዩ ዝቐትል ትብል ሓንቲ እኮ እንታይ ድያ? ከምኡ ስለ ዝበሉ ንክገድፎ እሞ ኣብኦም ንኸይመጾም። ምጥቃዕ እዩ ዝመስሎም። ኣነ ኸቲ ሰብ ከምዚ ምዃኑ እንተፈሊጠ፣ ከምዚ ከይንቀፍ ዝደሊ ገለ ምዃኑ እንተፈሊጠ ኣይዝክሮን። ወላ መጺእለይ ከሎ ብዛዕባ ግጥሙ ካልእ ኣለንን። እታ ኣብ ናቱ ክዛረባ ዝኽእል ኩርናዕሲ ኣብ ናይ ካልእ ደራፋይ ገይረ ዘየምጽኣ። ብፍሉይ እታ ግጥሙ ኣገዳሲት ኮይና ነንበብቲ ድያ ወይ ንኻልኦት ገጠምቲ ድያስ ሕማማይ ኣይኮነን። ግን ዓበይቲ ትብሎም ናይ ቆልዑት ዘረባታት ይዛረቡኻ። መሸጠርን ነብሶም ግን ነቐፌታ ኣገዳሲ ዘይብል የለን። ዋ፣ ኣነ ንወዲ ትካቦ እንተፅሒፈሉስ፣ ኣነ ወዲ ትካቦን እዛ ጉዕ ለሚነይ እናዕለልና ሻሂ እናሰተናስ ሓደ ሰብ ካልእ ይሓምም፣ ካልእ ሰብ ይሓምም። ኣነ ንሳም ብርሃነ እንተፅሒፈሉስ ሳማነ ምዃነ ዝፀሓፍኩሉ ከይፈለጠ ብኻልእ ፈሊጥኒ ምሳይ ሻሂ እናሰተየስ ኣነ ትስእ ተይለስ ከመይ ጌርካ ምስዚ ኮፍ ትብል? እዚ እኮ እዩ እቲ ጋዜጣ ዝፀሓፈልካ። ሓደ ኸኣ ንዘማች ፅሒፈሉ ሓደ ግዜ ሲ ናይ ሃብቶም የማነ እያ እታ ግጥሚ እንታይ ኢለኒ? ዘማች ዝዓርክኻ ዶ ኣይኮነን ኢለኒ። እሞ ኢለ ከምዚ ኣጋጢምዎ ዶ ኣይፈለጥካን ዲኻ ገለ ዝብለካ እዩ ዝመስለካ። እዋ። እሞ ኸ ኢለስ እንታይ ደኣ እዛ ናይ ሎሚ ጋዜጣ ኢለኒ። ወይ ሓዋ፣ እንታይ እሞ ዘራኽብ ኣለዎ እዚ ደኣ? ኣነ ብዛዕባ እታ ደርፊ ዝዛረብ ኣለኹ። ብዛዕባ ሃብቶም የማነ ኣይተዛረብኩም፣ ብዛዕባ ዘማች ኣይተዛረብኩም። እሞ ኸኣ ኣርቲስት እኮ እዩ ከምኡ ዝብለኒ ዘሎ። ኣብ ጋዜጣ ስለ ዝፀሓፍኩሉስ ተፃሊኤ ማለት እዩ። ኮሚታት ኣሎ ሕጂ። Most of the time ግን ከምዚ፣ I don't know፣ ገጠምቲ ምስ ገጠምቲ፣ ምስ ደረፍቲ ፅቡቕ ርክብ እዩ ዘለና። እዛ ሓርጎፅጎፅ ትብላ ዘለኻ ሓደ ግዜ ብፃዕቂ ተጋጥም ነይራ። ሕጂ እቲ ባህሪ ምስ ተለወጠ ግን ደሓን። ሕጅስ ብውልቂ ይኮኑ፣ I don't know፣ ምስ ተናቕፉሲ ገለ ቆለጭ ኢልዎም። ድሕሪኡ እውን ምስ ተባእስኑስ ብኡ ጌርና ንባእስ ማለት ኣይኮነን። ድሕሪኡ ፅቡቕ ንቕፅል ኢና። ዝሕል ምስ በሉ። ሕጂ ክሳብ ዝሕሉ ጥራሕ ትረኽቦም ይብልካ። ኩሉ ሰብ ሓደ ዓይነት ባህሪ ኣለዎ ማለት ኣይኮነን። በንጻሩ ኸ፣ እስኻ ኣብቲ ናትካ ዓምድታት ነቲ ግጥሚ ኣምጺእኻ ምስ ነቐፍካዮ ወይ ከኣ እዝን እዝን እንተወሲኽዎ እንተዝኸውን ብኸምዚ ቀሪቡ እንተዝኸውን ምሓሸ ኢልካ ዘቕረብካዮ ርእይቶ ብልክዕ ተቐቢሎም ቴንኪው ወይ የቐንየልና ዝብሉኻ ከምዚ ዓይነት ባህሪ ዘለዎም ከ የጋጥሙኻ ዶ? ምናልባት ነቲ ሓደ ሸነኽ ጥራሕ ርኢና እወ፣ ከይንሓልፎ ኢለ እየ። እወ። እቶም ብተቃውሞ ዝምልሱልካ እውን እኮ ኩሎም ኣይኮኑን፣ ስቕ ዝብሉ እውን እኮ ኣለዉ ኣብ ተቃውሞ። ኣብ ዝኾነ ኣጋጣሚ ዘልዕል ኣነ ናይ ኣኽሊሉ ተስፋጽዮን ኣሎ። እንታይ ገዲስካ ክትባእስ ብለኒ። ምስ ቆርጫጭ ኣለካ ናተይ ግጥሚ፣ ምስ ጣኒቆ ኣለካ ናተይ ግጥሚ፣ ምስ ጣዕመ ኣለካ ናተይ ግጥሚ። ንዕኡ እንደበሎ እንታይ ዘባእስ ኣለካ? እቲ ክትብሎ ዝደለኻ ሲ ክትብሎ ትኽእል ኢኻ። በቲ ንኣብነት ኣጠቓቕማ ውስጠ ዘ ዲኻ ክትዛረብ፣ ኣጠቓቕማ ፓራዶክስ ዲኻ ክትዛረብ ተደሊኻስ፣ ኣብኡ ዘሎ ኣብቲ ግጥምታተይ ዘሎ ብኮታት ጌርካ እንዶ ጸሓፍ። እቲ መልእኽትስ ክሓልፈልካ ይኽእል ተኾይኑስ፣ በቲ ግጥምታተይ እንዶ ንግሆ ንግሆ ስእሊ ናይቶም ደረፍቲ እናቐየርካ ምስ ኩሎም ኣለካ። እንታይ ዘዋጥጥ ኣለካ ይብለኒ። እንታይ ናብ ካልኦት ዘኺድ ኣለካ? በቃ ከላእ ትባእሶ በለኒ ንዓይ ይብለኒ። በለኒ ጥራሕ ዘይኮነ፣ እዚኣ ትዝርጋሕ ምስ ኣበለት ከምዚ ዝበሃል ሰብ ሂብኒ እታ ርእይቶ። እዚኣ ድሕሪ ግዜ ኣስተብሂለላ ባዕለይ። እዚኣ ግን ከመይ ጌርካ ኢኻ ኣስተብሂልካላ? ዝኾነ ሰብ ዋላ ኢሉኒ ይፈልጥ። እኔ ባዕለይ ኣስተብሂለላ ኣይፈልጥን። ብኸመይ ረኺብካ? ክሳብ ምስ ሰባት ከላለየኒ ከሎስ ናይ ጣኒቆ ነይራ፣ ዑደት መትኒ ደመይ ንስኺ ክናህሩ ትብል። ሕጂ ዑደት መትኒ ደመይ እንተኢሉስ እቲ መትኒ እዩ ዝዘውር ዘሎ፣ እቲ ደም ኣይኮነን። ዑደት ደም መትነይ ክትከውን ነይርዋ ኢለ እያ። ምስ ሰባት የላልየኒ። ከምዚ ኢለ ጽሒፈ ከምዚ ኢሉ ዘእረመኒ እኮ እዩ እዚ። ገለ ኢሉ። ቴንኪ ጥራሕ ዘይኮነስ ኣስተብሂልካላ ኢሉ እምበር ብዙሕ ሰብ ዘየስተብሃላ ብምትብባዕ እምበር ኣኽሊሉ ፍሉይ ካራክተር እዩ እሱ። ብልቡ እዩ ከምዚ ፈቐዶ ጎደና ነቐፌታ ንዕቤት እዩ፣ ነቐፌታ ክስታይ እዩ ዝብሉ ኣይኮነን። ብልቡ። በቃስ እዛ ኩርናዕ እዚኣስ ድሕሪ ሕጂስ ኣይክትጸልቆንን እያ ማለት እኮ እዩ። ብኸምዛ ከም ጥምት ኮይነ ኢሉ ብልቡ ቴንኪ ዝብለካ ኣኽሊሉ ኣሎ። ካልኦት ከኣ ከም ናይ ኣኪለ ኣይኮነን እምበር፣ ጽቡቕቲ፣ እታ ከምዚ ከምዚ ተቐቢለያ ኣለኹ እብሉኻ። እቲ ካልእ ኣይተቐበልክዎን ማለት እዩ። የግዲ ኣይኮነን ኩሎ ክቕበልዎ። ጽቡቕ፣ I don't know፣ እንዳተለምደ ገለ መጺኡ፣ ሕጂ ደኣ እናጠፍአ መጽእ ኣሎ እምበሪ። ጽቡቕ። ሕራይ፣ ናብ ካልእ ክንከይድና፣ ኤማ። ናትካ ኸ? ናትካ ግጥምታትካ ወይ ሕዳማታትካ ካብ ምንታይ ዝነቐሉ እዮም? ፒሮን ወረቐትን ስለ ዝሓዝካ ዲኻ ትጽሕፎም ወይስ መንቀሊ መበገሲ ኣለዎም እዩ? ንእሽተይ ነገር፣ ንእሽተይ። Most of the time ከንብብ ከለኹ፣ ብፍላይ መጽሓፍ ቅዱስ ታይዘ ገለ ያው መግለጺ ምሽ ረክብ ከም ዘላታ ኣይኮንኩን ዝጥቀመላ። ንገለ ግን መበገሲ ትገብረኒ። ዝበዝሕ ግዜ ከንብብ ከለኹስ ወላ ሓንቲ ቃል፣ ሓንቲ ደስ ትብል ቃል፣ ነናእሽቱ ነገራት፣ ወላ ብዕላል፣ ኣብ ዕላልካ ብገለ ትንክፍ ተብለካ ፍልይ ዝበለት ነገር ትረክብ ካብቲ ከተዕልሎ ዝጸናሕካ። ብዙሕ ግዜ ኣብ ፌስቡክ ዝጽሕፎም ግን ናይ ካልኦት ግጥሚ ምስ ኣንበብኩ፣ ናይ ካልእ ምስ ኣንበብኩ ገለ መጽእ። ካብ ግጥሚ ኤማ ብዙሓት ገጠምቲ ሕጂ ሲ፣ ከምዚ ኣብቲ ክውንነታዊ ዓለም ሕርብት ክብሎም ከሎ፣ ጽብብ ክብሎም ከሎስ ናብቲ ካልእ ዓለም፣ ናይ ሓሳብ ዓለም ይሃድሙ እዮም ይበሃል። ብግጥሚ ኣቢሎም ወይ እውን እቲ ኣብቲ ሪያሊቲ፣ ኣብ ክውንነት ዓለም ዘይብሎም ነገር ሲ ብግጥሚ ንኽረኽብዎ ኢሎም እዮም ግጥሚ ዝጽሕፉ ገለ እሞ ካብ ከምሳት ሃዲምካ ትፈልጥ ካብ ክውንነት ናብ ግጥሚ ጽብብ ምስ በለካ ወይ ተስፋ ምስ ቆረጽካ ክላኡ ሃይሽ ኢልካ ሄድካ ትፈልጥ? ከምኡ ኣይኮነን። የህድመካ ይኸውን እዩ። ክገጥም ኣለኒ ኢለ ኣነ ክሃድም እንተኾይነ የንብብ እየ ግጥሚ ናይ ካልኦት። ክሃድም እንተኾይነ ባዕለይ ኣይኮንኩን ደሃነይ ዘውፅእ፣ ብናይ ካልኦት ግጥሚ ገይረ ደሃነይ ዘውፅእ። Most of the time ከኣ ካብ ክፅሕፍ ናይ ካልኦት ከስተማቕር ከለኹ እዩ ናይ ብሓቂ ርግኣት ዝስምዓኒ። እንተፅሒፈ ወይ እቶም ግጥምታተይ ብዝግባእ ኣይበልክዎምን ማለት እዩ። ከምቲ ከንብብ ከለኹ ደሃነይ ኣየውፅለይ፣ ሩፍ ኣይብልን። ብዛዕባ ናፍቖት እንተ ደኣ ቃንዛ ናፍቖት ሃልዩንስ፣ ካብ ብዛዕባ ናፍቖት ባዕለይ ግጥሚ ክጽሕፍ፣ ካልኦት ዝበልዎ፣ ዝደረፍዎ ድዩ፣ ዝገጠምዎ ድዩ፣ ከስተማቕር ከለኹ ደሃነይ ይወጸለይ። ሕጂ እዛ ህድማ ዝበልካያ ብናይ ካልኦት ገይረ እየ ዝሃድም፣ ብናይ ካልኦት መጓዓዝያ። እቲ መጓዓዝያ ይሃድም። ናተይ ይሃድም። ጽቡቕ። እስከ ድማ መለሳ ኮነና። ዋዛታት ኣዝያ ከም ትፈቱ ኣጸቢቐ እፈልጠካ እየ። ንእሽተይ ዕረፍቲ ክኾነና ገለ ሓንቲ ዋዛ ፈይ ኣብለና እስከ። እታ ናተይ ዋዛታት ደኣ ደይ ጽብብ ኢልካዮም ዝኸዱ እምበር፣ ንሓፋሽ ይኾኑ ትብሎም? ይኾኑ ይኾኑ እዮም። ይኾኑ። ንሓደ ኣርቲስት ኣብ ኣርት ከለና፣ ኢንተርቪው ነይራቶ ድምፂ ሓፋሽ። ሕጂ ምስቲ ጋዜጠኛ ኣቐዲሞም ኣብቲ ክለብ ይዕልሉ ነይሮም። ብዛዕባ ሓፈሻዊ ሪሄርስ ዝገብሩ ብዛዕባ ቃለ መጠየቕ። ሕጂ ቀላዕለም ኣይትግበር፣ ሓደ እንተ ኢለካስ ሓደ ኢኻ ትምልሰለይ ገለ ብሎ። ንኣብነት ትፈትዋ ደርፍኻ እንተ ኢለካስ ኩሎም ኢልካስ ዕፅው ኣይተብለኒ፣ ሕሰበላ ሓንቲ። ክትህልወካስ ናይ ግድን እዩ። እዩ። ከምኡ ዓይነት ኣሎ ነይሩ። ሕጂ ተድንቖ ደራፋይ ኢልዎ። እንታይ እሞ ኣነ እኮ ነብሰይ ተዝጸልኣ ደርፊ ምገደፍክዎ ኢልዎ። እወ ግን ጸልኣ ማለት ዘይኮነ ነብስኻስ ተድንቖ። ሕጂ ኣነ ወላ ኩሎም ደቂ ጎጅለና ክትሓቶም ትኽእል ኢኻ። ምርኢት ገለ ከነርኢ ከለና ደርፈይ ድሕሪት እያ ትስራዕ። ምታን ሰብ ከይከይድ ከም መትሓዚ እዮም ዝጥቀሙላ ኢልዎ። እሞ ሕጂሲ ክትጠቅስ እኮ ኣለካ፣ ተድንቖ ደራፋይሲ፣ ኔበላ ዝሓቶ ናብ ጃህራ ክትመርሓኒ። ጽቡቕ። እሞ ደግመና ዲኻ ሕጂ ዋላ ዳሕራይ ይሕሸና? ዳሕራይ ይሕሸና። ዳሕራይ ደግመና። ጽቡቕ። እስከ ኤማ፣ ናይ ካልኦት ግጥምታት ክትህይስ ከም ከተስተማቕር ከም ትኽእል ዓንተወይ ትንክፍ ኣቢልና ነርካ። ንስኻ ኸ ንናትካ ግጥምታትካ ባዕልኻ ትህይሶ ወይ ተስተማቕሮ ዶ? ምናልባት ከምኡ እንተ ደኣ ኮይኑ ኸኣ ንገዛእ ነብስኻ ብነቐፌታ ግጥሚ ወይ ዕደማ ኣየነይቲ እያ? ናይ ጽሑፍ ከም ዝበልኩኻ ዝበዝሑ ምሳይ ኣለዉ። ኣብ ገዛይ ክልተ ግጥሚ እንተለዋ ኣይሕዞም። ኣይትሕዞን ኢኻ። ጋዜጣ ዘሎ ጋዜጣ ኣሎ፣ ኣብ ሬድዮ ተፈነወ ኣብኡ በኒኑ እዩ፣ ኣብ ፌስቡክ ዘሎ ፌስቡክ ኣሎ፣ ኣይሕዞም። ናይ ደርፊ ግን ክሰምዖም ከለኹ ዝርብሹኒ ኣለዉ። ንኣብነት ናይ ፍረ ሰላም ኣብ ጋዜጣ እውን ነቒፈያ ነይረ። ባህገይ ተሰለም ትብል። እንተ ኣነ እሞ እንታይ ኣለኒ? እሳ ናተይ ግጥሚ እያ። ዳሕራይ ኣብቲ ኢንትሮ ደስ ኣይበለንን። ድሕሪ ግዜ ክሰምዓ ከለኹ። ብሰፊሑ ዘይኮነስ ኣብቲ ኢንትሮ ዘሎ ራብሻ ኣብ ጋዜጣ ነቒፈያ ነይረ። ነታ ግጥምኻ ባዕልኻ ነቒፍካያ? ኣብ ደርፊ ዕድል ዘለኒ ደጋጊመ ከስተማቕሮ። ቀዳመይቲ ፊልም ተባሂላ ተሰርሐት ፈቐዶ ጎደና ትብል ናይ ተስፋይ መንገሻ ኣላ። ሓደ ንፊልም ተባሂላ እያ ተሰሪሓ። 2003 ይመስለኒ። ካልኣይ ፈቐዶ ጎደና ትብል ናይ ተስፋይ መንገሻ። ሕጂ ብዙሕ ነገራት ሃስዮማ ንዓ። ንፊልም እያ። መወዳእታ ናይታ ፊልም ክትብል ሲ ካብቲ ስቶሪ ገለ እዩ። ሞር ዕምቆት ዘለዎ ኣይኮነን። ካልኣይ 2003 እዩ። ኣብ ምስትምቓር እምበር ኣብ መጽሓፍ ዕምቆት ኣይነበረንን። ኣነ ኸዓ ሕግዝ ኣቢለ እያ። እታ ፊልም ሓጊዛታ ንኽትሓምቕ። ኣነ ብዙሕ ኣበልኩላን። ተስፋይ መንገሻ ኸዓ ምስ ዜማ ክመጸሉ ድዩ ገለ ናቱ ቃላት ገይሩ ኸዓ መሊሱ ሓጊዘዋ። ክሰምዓ ዋላ ኣይደልን። እዚ ኩሉ ንምሕማቕ እዩ ማለት እዩ። ንምሕማቕ ብዙሕ ኣበርክቶ ጌርና፣ ተሓባቢርና። I don't know። እቶም ዝፈልጥዋ ሰባት ሲ ከይህልዉ ብጥቓይ ዝብል ሕጂ ደዓው ኢለ ተናዚዘ ዘላ እምበር ናተይ ምዃና ሰባት ክፈልጡስ ኣይደልን እየ። ይህይሳ ኣብ ውሽጠይ ኮይነ ማለት እዩ። ትነቕፋ ብጣዕሚ። እወ፣ ትረብሸኒ ግን ኣለኒ። እቲ ኦሪጂናል ክመዓራረ ዝኽእል ዘህድእ ነብሰይስ ኣለኒ። ከምዚ ብኸምኡ ተፈንያ እሞ ሕማቕ ኮይና ሕማቕ ወሊደ ኣይብልን። ናይ ግጥሚ ጽቡቕ ነገር ከተመሓይሾ ትኽእል ኢኻ። እዋ። እሳ ተፈንያ ኣላ። ኣብ ውሽጥኻ ኮይኑ ርግኣት ዝፈጠረልካ ዓይነት ጽባቐ ግንሲ ሓንሳብ ሕማቕ ተወሊዱ ኢልካ ተንጸርጽር ኣይኮነን። መተሃደኣስ ኣለኒ። እሞ ተዘን ትብለን ዘለኻ ደርፍታት ከኣ? እሞ ተን ትብለን ዘለኻ ደርፍታት ከኣ ካብተን ኣብ ሰማዕቲ ጽቡቕ ተቐባልነት ዝረኸባ ደርፍታት እየን። ንኣብነት ተን ንስኻ ዝነቐፍካየን ትብለን ዘለኻ ማለት እዩ። ናይ ፍረ ሰላም ጽቡቕ ተቐባልነት ዝረኸበት ደርፊ እያ። ናይ ተስፋይ መንገሻ እውን ፈቐዶ ጎደና ካብተን ጽቡቕ ተቐባልነት ዝረኸባ።